ሃይማኖት ዶ ፍቕሪ፣ ሓጻር ፍቕራዊ ዛንታ፣ ቀዳማይ ክፋል። ምፍታው ክበሃል ከሎ ተራ ምፍታው ኣይኮነትን ትፈትዎ። ማራ ብዘይ መዐቀኒ ካብ ልባ'ያ ተፍቅሮ። ሎሚ ሎሚ ግና ናይ ሃይማኖት ፍልልይ ስለ ዘለዎም ብፍርሂ ንከይፍለያ ተቐርቂራ፣ ንሱ እውን ስለ ዘይፈልጥ ክነግሮ ዶ ዋላስ ክብል እንዳበለት ትማታዕ ዘላ። ሓደ ግዜ ወለደይ ንሃይማኖትካን ሃገርካን ኣብ ዋጋ ዕዳጋ ከይተእቱ፣ ብዛዕባ ካልእ ሰብ ሃይማኖት ሕማቕ ከይትዛረብ፣ ሰብ ኣብ ዝኣመነ ይእመን ኣይምልከተካን እዩ። ንናይ ካልእ ሰብ እምነት ከምቲ ናትካ ክኽበረልካ ትደልዮ ኣኽብረሎም። ንስኻ ነቲ ናትካ ሃይማኖት ብሉጽ ኢልካ ከም ትሓስቦ፣ ንሱ እውን ነቲ ናቱ ብሉጽ ኢሉ እዩ ዝሓስብ። እዚ ተኸባቢርካን ተሳኒኻን ንምኻድ ዓቢ ኣስተዋጽኦ እዩ ዘለዎ። ሰብ ሰብ ስለ ዝኾነ ጥራሕ ከከም ኣካይድኡ ቅረቦ ረሓቆ እምበር፣ ሃይማኖት ምኽንያት ጌርካ ከይትፈትዎ ከይትጸልኦ። ኣብ ዓለም ኩሉ ትደልዮ ነገር ብምርጫ ተቐሪቡልካ እዩ። የዋጻኒ ዝበልካዮ ነገር ግበር። ኮይኑ ግና እቲ ትገብሮ ትዛረቦ ንካልእ ሰብ ዝጎድእ፣ ዝመቃቕል፣ ጽልኢ ዘላዕል፣ ክፍኣት ዘሳውር ክኸውን የብሉን። እምበርከ ካብ ጽልኢ ክፍኣት ዝርከብ መክሰብ ስለ ዘየለን መወዳእትኡ ንስኻ ስለ ትሕሰ። ስለዚ ኣብ ሃይማኖት ይኹን ካልእ ሰብ ነናቱ ምርጫ ኣካይዳ ስለ ዘለዎ ኣብ ዘይውራይካ ኣቲኻ እንጀራ ኣይትፈትፍት እንዳበሉ እዮም የዕብዮምኒ ክብል ስለ ዝሰምዐቶ ተሻቐለት። ገና ንእሽተይ ተምሃሪት መባእታ ከላ ከይተረፈ ተፈታዊት ምጭእቲ ቆልዓ ዝነበረት፣ እንዳጎበዘት ኣብ ዝመጻትሉ ጽባቐኣ ጎሊሁ እንዳወጸ ስለ ዝመጸ፣ ኣብ ዓይኒ ዝኾነ ሰብ ንክትኣቱ ግዜ ኣይወሰደትን። ደቂ ገዛውታ ዳርጋ ብምልኦም ሃነነን ዝብሉላ። ናብ ሃይስኩል ምስ ሰገረት እሞ ሽማ ግኑን ኮነ። ኣብ ዝኸድካዮ ስማ ሓሊፉ እዩ ዝጸንሓካ። ንሳ እውን ነዚ ግዲ ኣስተብሂላ፣ ኣወዳት ተኣኪቦም ክትረአ ከላ ጸጉራ ናብዚ ናብቲ ፈይፈይ እንዳበለት ኣፍ ልባ ነፊሓ ትሓልፍ ነበረት። ሽዑ ዘረብኦም ናይ ኩዕሶ ዝነበረ ብናታ ይቕየር። ግዳ ሓቂ ንምዝራብ ሃነነን እንተበሉ እውን ኣይተጋገዩን። እቲ ቸኮሌት ዝሕብሩ ገጻ ተፈታዊ እዩ። ስምዓኒ እንዶ፣ እንታይ ርእዮምላ እዮም ግዳ ነዛ ቆልዓ ኩሎም ሃነመን እዩ ዝብሉላ? በለ ዓወት። ዓርኩ ንሄለን ዲኻ? በለ ናብታ ንገዛውቶም ተብል ኣውቶቡስ ክድይብ ትጎይ ንዝነበረት ሄለን እንዳተዓዘበ። እንታይ እሞ ዘይፍቶ ኣለዋ? ምጭውቲ ቆልዓ እንድያ። ክንደይ ጋርዲ ድዩ ዘለዋ መሲልካ? ኣብቲ ምስ ከድካ ሓደ ጠጠው ኣቢልዋ ይጸንሕ። በቲ ምስ ከድካ ስማ እንዳጸውዑ ደድሕሪኣ ዘብዘብ ክብሉ ትርእዮም። ካብ ዝገርመካ ሓንሳ ሓንሳ እውን ይበኣሱላ እዮም። ንሳ ግና ዓሻ ከይትመስለካ ዘዋጽኣ ኣዝያ ትፈልጥ። ብዝኾነ ንግደፋ ኢሉ ናብ ካልእ ዕላሉ ቀጸለ። ዓወት ግና ካብታ ሰዓት ጀሚሩ ብዛዕባኣ ምሕሳብ ኣየቋረጸን። ነዚኣስ እንታይ ስለ ዝረኣዩላ እዮም ክንድዚ ደድሕሪኣ ኮለል ዝብሉ? ሃብታም ስለ ዝኾነት ድያ ዋላስ ጽብቕቲ? ምዃን ገሊኦም ንሃብታ ደልዮም ይኾኑ፣ ገሊኦም ግና ጽባቐኣ ኣኒዶም ይኾን እንዳበለ ምስልሳሉ ድሕሪ ምቕጻል፣ ጉዳ ክፈልጣ ኣለኒ ኣብ ዝብል መደምደምታ በጽሐ። ከምቲ ዘብዘብ ተብሎም ዘላ ኣነ እውን ድምጸይ ኣጥፊኤ ልባ ከጥፍኣላ ኢሉ ፌስቡካ ካብ ሰብ ወሲዱ ሓድሽ ፌስቡክ ኣውጺኡ ንፍሬንድስ ንዓኣን ካልእ ኣብ ቅድሚኡ ዝመጻሉ ወዲ ይኹን ጓል ብዘየገድስ ሓተተ። ፍሬንድስ ብጀካ ንካልእ ሰብ ዝሓተተ ምእንታን ንፌስቡክ ከይጥርጠር ኢሉ እዩ። እምበርከ ሓደ ክልተ ጥራሕ ፍሬንድስ እንተሪኣትሉ ከይትግደሰሉ ትኽእል እያ። ክሳብ ሰሙን ዝሓልፍ ፍሬንድ ዝሓተታ ኣይተቐበለቶን። ደጋጊሙ እንተረኣየ እውን ኣይተቐበለቶን። ሓደ መዓልቲ ግና ብኻልኡ ምኽንያት ኢንተርነት ክጥቀም ኢሉ ምስ ኣተወ፣ "ሃይ፣ መን ክብል?" ዝብል መልእኽቲ ምስ ኣንበበ፣ "ነብስኺ እባ ኣውጺኽያ?" ጽጋባ በለ ብውሽጡ። "ምፍላጥ ኣይትፈልጥንን እንዲኺ? እቲ ርእሰ ተኣማንነትኪ ደስ ስለ ዝበለኒ ቀጽልዮ ንምባል ነዛ መልእኽቲ ክሰድድ ኢለ ፍሬንድስ ሓቲተኪ" ጥራሕ ዝብል ገዲፉላ ወጸ። ከም ኣመላ እንዳ ኢንተርነት ምስ ኣተወት፣ ካብቲ 1100 ዝጸንሓ መልእኽታት ሓንቲ ጥራሕ ንኣቓልቦኣ ሰሓቦ። "ርእሰ ምትእምማንኪ ማራ እዩ ደስ ዘብለኒ፣ ቀጽልዮ።" እዛ ዘረባ ካብ ሓንጎላ ክትወጽእ ኣይከኣለትን። ፍልይትን ኣገዳሲት ኮይና ረኸበታ። እምበርከ ኩሎም ኣወዳት ዝብልዋ ነገር እንተሎ፣ "ኣፍቂረኪ፣ ሜተልኪ፣ ፈቲናኪ፣ ጽብቕቲ ኢኺ።" ሓደ እኳ ፍሉይ ዘረባ ኣይነበሮን። ነዚኦም ቃላት ብተደጋጋሚ ስለ ትሰምዖ ስለ ዝለመደቶ ብዙሕ ኣይትግደሰሉን እያ። ነቲ ናቱ ዘረባ ግና ሸለል ኢላ ክትሓልፍ ኣይከኣለትን። መን ይኸውን ኢላ ፕሮፋይሉ እንተገንጸለት እኳ፣ እንትርፎ ናይ ተጻዋቲ ስእሊ ዋላ ሓደ ክትርኢ ኣይከኣለትን። "የቐንየለይ፣ መን ኢኻ?" ኢላቶ ወጸት። ንክልተ ሰሙን እንዳ ኢንተርነት ስለ ዘይተጠቀመ መልእኽታ ኣየንበቦን። ንሳ ግና ተመላሊሳ መልሱ ክትረክብ ተሃንጥያ እንተረኣየት እኳ ኣይሰለጣን። "እምባእ፣ መን ደኣ ይኸውን?" እንዳበለት ማራ ተረበጸት። ዘይኣመላ ተረበሸት። ኣብ ክልተ ሰሙኑ ምስ ረኣዮ እንዳሰሓቐ፣ "ኣነ ደኣ መን እየ?" በለ ንነብሱ። "ኣይትፈልጥንን ኢኺ፣ ብዙሕ ኣይትድከሚ። ካብዛ ሰዓት እውን ኣይትጸሓፍለይ፣ በቃ ኣድናቖተይ ንምግላጽ ጥራሕ እዩ ድሌተይ ነይሩ። ቻው" ኢልዋ ወጸ። ኮነ ኢሉ ከሻቕላን ዝያዳ ክትግደሰሉ ዝብርጠመላ ዘሎ። ምስ ረኣየት ንመልእኽቱ ነቲ ክትፈልጦ ዝነበራ ድሌታ መሊሱ ኣዛየዶ። ላቭ ጥራሕ ይብል ስለ ዝነበረ ናይ ፌስቡኩ መጸውዒ፣ "ኣንታ በጃኻ ንገረኒ፣ ወዲ ድኻ ጓልከ?" ዝብል ገዲፋትሉ ወጸት። ኣብ ሳልስቲ "ኣይትሰከፊ ወዲ" ኢሉ መልእኽቲ ገደፈላ። መንነቱ ክትፈልጥ ብዙሕ እኳ እንተጸዓረት ክትዕወት ኣይከኣለትን። ንሱን ሕልክ ከትሕዛ፣ "እዚኣ መን ኮይና እያ ኣወዳት ዘብዘብ ተብል?" ኢሉ ልባ ከጥፍኣላ ስለ ዝደለየ እምበር፣ ተገዲሱላ ፈትይዋ ስለ ዘይኮነ ክንድቲ ግዲ ኣይገበረላን። ንሳ ግና ዓቕላ ማራ ኣጽበበት። መወዳእቱ "በቃ በል ክድውለልካ፣ ቁጽሪ ቴሌፎንካ ግደፈለይ" እንተበለቶ እኳ ናታ ክትህቦ ስለ ዝሓተታ ካይፈተወት ሃበቶ። ቁጽሪ ሞባይሉ ክፍለጥ ስለ ዘይደለዩን ብናይ ጎደና ስልኪ እንዳደወለ ከዕልላ ጀመረ። "ኣታ ንስኻ መን ኢኻ? በጃኻ ንገረኒ፣ ኣነ ክጽለል ቁሩብ ተሪፉኒ ዘሎ" እንዳበለት ንክትፈልጦ ዝነበራ ተሃንጣይነት መሊሱ ሰማይ ዓረገ። ንሱ ግና ንስለ ምልላይ ስለ ዝተላለያ ብድሕሪኡ ክረኽባ ስለ ዘይደሊ መንነቱ ምንጋር ኣገዳሲ ኮይኑ ስለ ዘይተረኣዮ ሸለል ጋበዛ። ብዛዕባኡ ንብዙሕ ሰብ እንተሓተት እኳ ዝፈልጦ ሰብ ኣይረኸበትን። ከምዚ እንዳበለ ከሎ ግና ንሳ ነቲ ሃገርገር ዝብል ገዝኦም ገዲፎም ናብ ማእከል ከተማ ገዛ ምስ ስድራኣ ቀየረት። ህልፍ ህልፍ ኢሉ ዝርእያ ዝነበረ ካብ ቅድሚኡ ድምጻ ገዲፍካ ገጻ ተኸወለት። ሓደ መዓልቲ እንታይ ከም ዝሓሰበ ረሲእዎ ድዩ ዋላስ ዘንጊኡ ብሞባይሉ ምስ ደወለላ ልዕሊ ንቡር ከም ተሓጎሰት ካብ ዘረብኣ ከስተብህል ከኣለ። "እንታይ ደኣ ኣላ ሃምዛ ሚልዮን ዶላር ተዓዊትኪ ዝበልዋ ትጭድር?" በለ ብውሽጡ። ንዓ ግና እዚ ሓደ ዓብዪ ተስፋ ኮይኑ ረኸበቶ። ምሸት ምሸት መሴጅ ኣብ ኖክያ ሞባይሉ ጥሪም ጥሪም ክብል ጀመረ። ኣብ ሓንቲ 4 ብ4 ክፍሊ ተኻርዩ ስለ ዝነብር ድምፂ እንዳገበረት ኣዲኡ "ኣንታ መን እዩ?" ክትብል እንዳጽመማ ድቃስ ከልኣ። ጸጸኒሓ ትሪም ትሪም ተስምዕ፣ "ኣታ ቆልዓ ደቅስ እንዶ" ክትብል ንሱ ሓራይ ክብል ተረባረቡ። "ባዕለይ ቁጽሪ ሞባይለይ ኣፍሊጠ እምበር ተዋረድኩ" በለ። "ኣንታ ብኣካል ዘይንራኸብ መን ኢኻ?" ክትብል ድሕሪ ሽዱሽተ ኣዋርሕ ምርብራብ ብኣካል ክራኸቡ ተቋጸሩ። ምስክነይቲ ንሳ እያ እምበር ዘይትፈልጦ፣ ንሱ ዳርጋ ኣብ ዝረኣየላ ምስክነይቲ እንዳበለ የላግጽን ይስሕቕን ነይሩ እዩ። ቀዳም ሰዓት 6 ናይ ምሸት ተቋጺሮም ቅድሚ ሰዓቱ ተረኪቡ ኣብ ኣውቶቡስ ፌርማታ ዝጽበያ ዘሎ። ልክዕ ንሰዓት 6 5 ደቂቕ ክተርፎ ዳርጋ ኣብ ጥቕኡ ምስ ቀረበት ምስ ሓደ ዝፈልጦ ወዲ ገዛውቱ ተተሓሒዞም ክመጹ ምስ ረኣየ፣ ብዘይ ልቡ ምስታ ኣብ ቅድሚኡ ደው ኢላ ዝነበረት ኣውቶቡስ ናበይ ምዃና ከማን ከይፈለጠ ብተብተብ ደይቡ ንቅድሚኡ ከደ። ኡፍ፣ በይነ ክመጽእ እንተበልክዋስ ምስ ጋር ትመጽእ እንዳበለ ልቡ ሒዙ ክረጋጋእ ፈተነ። ኣብታ ዝተቋጸረዋ ቦታ ነቲ ምስኣ ዝነበረ ተፋንያ 5 ደቂቕ ተጸብያ ስለ ዘይደወለላ ደወለትሉ። ሃንደበት ኣገዳሲ ነገር ስለ ዘጋጠሞ ከም ዝኸደ ሓበራ። ምስቲ ንክረኽባ እጥሚጢ ዝብሎ ዝነበረ ክትኣምኖ ስለ ዘይከኣለት ብሕርቃን ተቃጺላ ክትጭድር ምስ ሰምዓ፣ ጽባሕ ሰንበት ስለ ዝኾነ ኣብዛ ገዛውትኹም ዘላ እንዳ ማርያም ቤተ ክርስቲያን ክሳለም ክመጽእ፣ ሽዑ 9:30 ንራኸብ ስለ ዝበላ ተሰማሚዖም ተፈላለዩ። ንጽባሒቱ ኣብ ቆጸራ ክትድውል ከላ ክሳብ ትድውል ኢሉ ኣብ ውሽጢ ቀጽሪ ቤተ ክርስቲያን ስለ ዝነበረ፣ እተዊ ተሳሊምኪ ንኸይድ እንተበላ ኣይኣቱን ምስ በለቶ፣ ኣየ ናይ ሃብታም ነገር፣ በቃ ብጀካ ከብድኹም ዘመድ ዘይብልኩም እንታይ ኣለዋ እስከ እትው ኢላ ተሳሊማ እንተትኸይድ እንዳበለ መጻኹ በሊ ኢሉ ውጽእ ምስ በለ፣ ካብቲ ቤተ ክርስቲያን ርሕቕ ኢላ ደው ኢላ ተዓዘበ። ቅድሚ ሕጂ ሪኣትኒ ትፈልጥ ዶ ትኸውን ዋላስ እንታይ? ክላ ዘላ ኣብኣ ኣላ ኢሉ ሄለን ምስ በላ፣ ኣወት ሓቀይ ከይወሰኸት ቀው ኢላ ጠመተቶ። ትጽቢትን ኩነትን በበይኑ ግዲ ጸኒሕዋ፣ ክትዛረብ ኣይተርኣየትን፣ ፈዚዛ ደኣ ተረፈት። እንታይ ደኣ ስቕ ኢልኪ፣ ትፈልጥኒ ነይርኪ ዲኺ? በላ። ገሪሙኒ እምበር፣ እቲ ትዛረቦን ዘረባን ምስቲ ትርኢትካ ክገጣጠመለይ ስለ ዘይከኣለ እኮ እዩ። እምበር ምፍላጥ ደኣ ቅድሚ ሕጂ ዝረኣኻ ኮይኑ ተሰሚዑኒ በለት። ትርኢተይ ደኣ እንታይ ኮይነ? ጸቢቐ ከፊኤ ነዊሕኪ ሓጺረ እንታይ? ንሱ ሕጂ ኣገዳሲ ኣይኮነን። ስለ ዝረኣኹኻ ተሓጒሰ ኣለኹ። ሕጂ ሓደ ዓብዪ ጉዳይ ኣደቂሰ። መን እዩ ክብል እኮ ዕረፍቲ ስኢነ ነይረ። ንኣናይ ኣብ ገለ ኮፍ ኢልና ሻሂ ንስተ ኢላ ኣብ ሓደ ጥቕኦም ዝነበረት ካፈ ኣትዮም ሰንበት ከባቢ ሰዓት 10 ናይ ንግሆ ናይ መጀመርታ ርክቦም ብካፕቺኖን ፓስተ ኣሃዲሎም ፈለሙ። ናይ ብሓቂ ግና ርኢኽኒ ኣይትፈልጥን? ክንደይ ኢለ እሞ ክፈልጠኩም? ኣነ ላዕሊ ገዛይ ዝነበረ፣ ከም ዝበልካኒ ናትካ ገዛ ከኣ ኣብ ታሕቲ። ምናልባት ኣነ ሕብእቲ ስለ ዝነበርኩ ፈሊጥካኒ ትኸውን በለት እንዳሰሓቐት። ቀጺላ እውን ገጽካ ግና ሓቂ ንምዝራብ ኣይሓደሰንን። ብድሕሪ እዚኣ መዓልቲ እንተ ብቴሌፎን እንተ ብኣካል እንዳተራኸቡ ዕላሎም ዛየደ። ሓቂ ንምዝራብ ኣይጸልአቶን። ካብ ካልእ ሰብ ፍልይ ዝበለ ኮይኑ ረኸበቶ። እምበርከ ዘዝረኸበቶም ዝተላለየቶም ኣወዳት ኣይ ሰሙን ሳልስቲ ፈቲናኪ ኣፍቂርናኪ ስለ ዝብልዋ ማራ እዮም ዘሰልችዋ ዝነበሩ። ንሱ ግና ክጅመር ከሎ ንስለ ላግጺ ስለ ዝተላለያ ብጌጋ ናይ ምፍታው መንፈስ ኣይነበሮን። ሚስጥር ኣወዳት ደድሕሪኣ ዘብዘብ መበሊኦም ብመጠኑ ፈሊጥዎ እዩ። ጽባቐን ሃብትን ጥራሕ ኣይኮነን ዘለዋ፣ መስተብሃሊት ለባም ሰብ ኮይና ጸንሐቶ። ርክቦም ክብል ክብል ካብ ተራ ርክብ ሓሊፉ ከም ኣሕዋት ተቀራረቡ። ሓንሳ ሓንሳ እውን ንገዝኡ ትመጽእ ስለ ዝነበረት፣ እቶም ናይ ቀደም ደቂ ገዛውታ ፈቲናኪ ሸንጪርናኪ ዝብሉ ዝነበሩ ምስኡ ክርእይዋ ከለዉ ንምእማኑ ተጸገሙ። እምበርከ ክሳዱ ኣድኒኑ ስለ ዝኸይድ ዝነበረ፣ በየን በየን ደኣ ኣረኻኺቡላ እንዳበሉ ተደነቑን ኣኽበርዎ። ሓደ ግዜ ሻሂ እንዳሰተዩ ከለዉ፣ ብዕላል ዕላል ሓደ ወዲ ኣሎ ኣፍቂረኪ እንዳበለ ምውጻእ ምእታው ምስ ከልኣኒ፣ ዓርኪ ኣለኒ እንተደሊኻ እውን ከላልየካ ይኽእል እየ ስለ ዝበልክዎ፣ ምሳይ ዶ ምስ ከድካ ኢላ ሃንደበታዊ ሕቶ ዱብ ኣበለትሉ። እንታይ ዝበለ ሕቶ ደኣ ኣሎ እንዳበለ ክግረም ጀመረ። ኣበሃህላ እውን ክበርሃሉ ኣይከኣለን። ምሽ ካልኦት መሓዙት ኣወዳት ኣለዉኺ፣ ንኦም ዘይትሓትዮም ንዓይ ካብ ትብልኒ ምስ በላ፣ ካባኻ ንላዕሊ ዝቐርበኒ መን እሞ ኣሎ እንዳበለት ብናይ ፍቕሪ ሓዘል ዓይኒ ምስ ጠመተቶ፣ ኣጠማምታኣ ባህ ስለ ዘይበሎ ድንን በለ። ተካይደኒ ድኻ ዋላስ? ዘረባኣ ከይወደአት ተቐብል ኣቢሉ፣ ካልእ ሰብ ሒዝኪ ኪዲ ምስ በላ ጸርጸር እንዳበለት ዝጀመረቶ ካፕቺኖ ከይወደአት ገዲፋቶ ከደት። ክስዕባ ኣይተረኣየን። እንታይ ማለት ደኣሉ ኢሉ ምስልሳሉ ደኣ ቀጸለ። መልሲ ስለ ዘይረኸበሉ ግዳ ነታ ኣብ ቅድሚኡ ዝነበረት ኣሳሳይት ስምዕኒ እንዶ ከምዚ ማለት እንታይ ኢሉ ምስ ሓተታ ብተዘዋዋሪ የፍቅረካ እየ ትብለካ ካይትህሉ ኣስተብህለላ ምስ በለቶ ብስንባደ ካብቲ ኮፍ ኢሉሉ ዝነበረ ሓፍ ኢሉ መሊሱ ኮፍ በለ። ቀዳማይ ክፋል በዚ ተወዲኡ። ካልኣይ ክፋል ኣብ ቀረባ መጻኢ። እንተፈቲኹሞ ሃናጺ ኮመንት ኣብ ታሕቲ ጸሓፉ፣ ሳብስክራይብ ግበሩ፣ ናይ ደወል ምልክት ጠውቕዋ፣ ካልኣይ ክፋል ቀልጢፉ ምእንታን ክመጽኣኩም ላይክ ምግባሩን ኣይትሕመቑ። ብካልኣይ ክፋል ክሳብ ንራኸብ ሰላም ንኩላህኩም ይኹን። ሰሰናዩ።